ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ እውን ንኹልና ክጠቕመና፣ ክሕግዘና፣ ክምህረና ዝኽእል ኣገደስቲ ፍጻሜታት ኣብ ዙርያ ዓለም ዝካየዱ ዘለዉ፣ ብዓብዩ ድማ እቲ ኩነታት ቆላሕታ ናይ ሙሉእ ዓለም ስሒቡ ዘሎ ጉዳይ እስራኤል ኣብ ጋዛ እትገብሮ ዘላ ኩነታት ኢና ክንርኢ። ናይ ሎሚ ግን ብዛዕባ እቲ ውግእ ብቐጥታ ዘይኮነስ ብተዘዋዋሪ መንገዲ ሓደ እንታይ እዩ እቲ ዕላማ ናይቲ ውግእ፣ እስራኤል እንታይ እያ ትደሊ ዘላ፣ ብትኽክል ድያ ንሓማስ ከተጥፍእ እያ ትፅዕር ዘላ ወይስ ካልእ እዩ እቲ ዕላማ? እቲ ካልእ እቲ ዕላማ ካልእ ምዃኑ ኣብዛ ቪድዮ እዚኣ ብንጹር ሓበሬታ ክንርኢ ኢና። ካልእ ኣብ ልዕሊ እቶም ህዝቢ ዝወርድ ዘሎ ምስቲ ንኸዶ ዘለና ሓበሬታ ክኸይድ ዝኽእል ኩነታት ክንርኢ ኢና። ኣብ መወዳእታ ምስኡ ኣተሓሒዘ እውን እንታይ ክንርኢ ኢና? ሓደ ዓቢ ዋዕላ፣ ኣገዳሲ ዋዕላ ናይ ሃገራት እስላም ኣብ ስዑዲ ዓረብ ተቓኒዑ ኣሎ። ሓደ ተሪር ውሳነ እውን ሂቦም ኣለዉ። እቲ ውሳነ ግን ናብ ምንታይ ዘተኮረ እዩ ክንርኢ ኢና። ስለዚ ካልእ ኣገዳሲ ምስኡ ዝኸይድ ዘሎ ብዛዕባ እዚ ናይ ፍልስጤምን ናይ እስራኤልን ነቲ ጂኦፖለቲካ ናይ ዓለምና ከመይ ገይሩ ይጸልዎ ከም ዘሎ እውን ክንርኢ ኢና። ስለዚ ክሳብ መወዳእታ ተኸታተሉ፣ ላይክ ግበሩ፣ ሰፖርት ግበሩ። ብዙሕ ኣገዳሲ ሓበሬታ፣ ዕሙቕ ዝበለ ሓበሬታ እውን ክትረኽቡ ትኽእሉ ኢኹም እናበልኩ፣ መጀመርያ እንታይ ይካየድ ኣሎ ኣብዚ እዋን እዚ፣ right now what's happening፣ እስከ ንእሽተይ ንስማዕ፣ and then ናብቲ ኔክስት ክንሓልፍ ኢና። Let's go. Hamas war inches closer to an inevitable milestone, the exodus of Palestinians. It has happened before, and it is happening again now. While Israelis chant the slogan, "Never again," Gazans find themselves amidst another bout of migration yet again. Thousands of Gazans have begun to move south out of Gaza City as Israeli tanks roll deeper in. So ድሕሪ ሓያል ኣይንኸይድን ኣይንሃድምን ብምባል ክጭፍጨፉ ድሕሪ ምጽናሕ፣ ካብቲ ሰሜን ጠቕሊሎም እቲ ህዝቢ ኩሉ ንደቡብ ገጹ ክስደድ ተገዲዱ ኣሎ ማለት እዩ። ምኽንያቱ ኣብቲ ሰሜን ናይ ጋዛ ኮፍ ምባል ፍርዲ ናይ ሞት ማለት እዩ፣ ምስቲ ዝወርድ ዘሎ ደብዳብን ዕንወትን ኣብ ግምት እቲኻ ማለት እዩ። ስለዚ ኣብ ታሪክ ክንደይ ግዜ ናክባ ዝበሃል ሰሚዕኩም ኣለኹም። ህዝቢ ናይ ፍልስጤም ካብ ዓዱ ብሓይሊ ናብ ካልእ ከም ስደት ክግበር ከሎ፣ ሕጂ እውን እዚ እውን ሓደ ሓድሽ ክፋል ናይቲ ስደት ናይ ፍልስጤም እዩ። እዛ ሕጂ ንሪኣ ዘለና ግን ኤግዛክትሊ ምስቲ ናይ ቀደም ጥራይ ዘይኮነስ ኣብዚ ናይ ሕጂ ካብታ ንእሽተይ ዘላቶም ደሓን ክትርእዩ ኢኹም። It's crazy። እዚ እንድሕሪ ዘይተሰሚዕኩም፣ እዚ ድማ እዩ እቲ ፕላን ኣብ ኤርትራ ዝነበረ። That's why ኣነ ነዚ ጉዳይ ናይ ጋዛ ብዝያዳ ዘምጻልኩም ዘለኹም። It is exactly ተመሳሳሊ ታሪክ። In fact ኣብ 1943 ፎሬን ሚኒስተር፣ ናይ ወጻኢ ሚኒስተር ናይ ዓዲ እንግሊዝ ዝነበረ እንታይ ሓሲቡ ነይሩ እስከ? ናብ ኣሜሪካ ምስቶም ዲፕሎማት ክዘራረብ ከሎ ነቶም ኣይሁድ ናብ ኤርትራ ንኽሰድዎም ሓሲቦም ነይሮም። ጽቡቕ ጌርኩም ወሓጥዋ እዚኣ። ኣብ 1943፣ ኣብዚ እንተገይረ ካልእ ጸገም ከየምጽኡለይ ስለ ዝፈርህ እየ እምበር፣ እቲ ሓበሬታ ክበኩም እየ። ኣብ 1943 ከይድኩም ሰርች ግበርዎ። ናይ ወጻኢ ሚኒስተር ናይ ዓዲ እንግሊዝ ዝነበረ ኣብቲ እዋን እቲ ምስ ኣሜሪካ ዲፕሎማትስ ክዘራረብ ከሎ ነቶም ኣይሁድ ኣብ 47 ኣቢሎም እንዲዮም ናብ ፈለስጤም ንክኸዱ ወሲኖምሎም። ነቶም ኣይሁድ ንኤርትራ ሰትል ክገብሩ፣ ኤርትራ ግዝኣት ናይ ዓዲ እንግሊዝ ስለ ዝነበረት፣ ምናልባት እቶም ኣብ በዓል ሃንጋሪ፣ ኣብ በዓል ካልኦት ሃገራት ናይ ኤውሮጳ ስደት ዘጋጥሞም ዝነበሩ ወይ ብሂትለር ክቕተሉ ዝህደኑ ዝነበሩ ኣይሁድ ናብ ኤርትራ ንክኸዱ ዝብል መደብ እውን ከም ዝነበረ ክትፈልጡ ክትክእሉ ኣለኩም። Now let's continue። ከመይ ገይሮም ኣብ ሓደ ዓዲ ተሰዲዶም መፂኦም ነቲ ህዝቢ ከመይ ገይሮም ከም ዘሳድድዎ ዘለዉ into the enclave. Palestinians, including children and disabled people, are walking towards Khan Younis on foot. They're carrying their belongings in their backs. Carts are being pulled by horses and donkeys to carry the injured, and Gazans who had been sheltering in the Al Shifa እዚ ኣገባብ ኣሳድዳ ናቶም ድማ ናይ ብሓቂ ዘሕዝን። ብዛዕባ እታ ናይ ኣብ ኤርትራ ናይ እስራኤል ናይ ኣይሁድ ዝበልኩኹም ኣብ ካልእ ግዜ እታ ዶኩመንት ከቕርበልኩም እየ፣ ወይ እንተረኺበ ግዜ ኣብ ድሕሪት ከቕርበልኩም ክፍትን እየ እታ ኣርቲክል ማለት እዩ። ሕጂ ኮለል ከይተብለኒ ፈሪሄ እምበር፣ ኣብ ካልእ ግዜ ብሰፊሑ ከቕርበልኩም ክፍትን እየ። In case ንስኻትኩም ንእሽተይ ግሊምፕስ ክህልወኩም፣ this is very very important ስለ ዝኾነ፣ I'm showing you እዚ እቲ ኣርቲክል ረኣይዎ ኣብ ዘለኩም፣ ምናልባት ብንውሕ ዝበለ ክትርእይዎ ትኽእሉ። እዚኣ እቲ ኣርቲክል ኣብ ኤርትራ ክኸዱ ከም ተገይሩ ተሓሲቡ ከም ዝነበረ ኣብ 1943 ዝተገበረ ጽሑፍ እዩ ነይሩ እዚ። ስለዚ this is history። ንእግረ መንገደይ ኣብዛ ናይ ሎሚ ቪድዮ ከምጽኣ ኣይኮንኩን፣ ኣብ ካልእ ቪድዮ ከምጽኣልኩም ክፍትን እየ። ንሎሚ ግን let's go back to እቲ ኩነታት ዘሎ እናሰማዕና ንኸይድ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል ማለት እዩ። Are also traveling towards the south by foot after the Israeli Defense Forces struck it. Now, this is the scale and intensity of migration in Gaza. But is it the first time that this is happening? There have been three major bouts of displacement in Gaza's history. The first ever was So እዚ ስደት እዚ ካብ ዓዶምን ካብ መረበቶምን ካብ መሬቶምን ዝግበር ዘሎ መጀመሪኦም ኣይኮኑን። ናይ ብሓቂ ናይ ጋዛ ናይ ፈለስጢማውያን ታሪክ ናይ ብሓቂ ልቢ ሰብ ዝሰብር፣ ብፍላይ ድማ ከም ኤርትራዊ ኮይንካ ክትሪኦ ከለካ ዕጫና ንነዊሕ እዋን ተመሳሳሊ ተፈሪዱልና እዩ። ሳላ ፃዕሪ ህዝብና፣ ሳላ እቲ መንእሰይ ኣያታትና ዝገበርዎ ብርቱዕ ቃልሲ ኣንፃር ኩሉ መሰናክላት ዝገበርዎ እዩ። እዚ ታሪክ እዚ ኤርትራ ዝበሃል ሃገር እዚ ህዝቢ እዚ ክህሉ ክኢሉ። ሕጂ እውን እንተኾነ እቲ ዘጋጥም ዘሎ ብድሆታት ብመንፅር እዚኦም ረእይዎም እንተዘይንዕወት ነርና exactly what is happening now ክጋጥም ሃለዎ ነይሩ። ካብዚ ዝኸፍእ ከማን እዚኣቶም ሲ ዓለም ከማን ይግደሰሎም to some extent ክንብል ንኽእል ኢና። ናይ በዓል ኤርትራ ጉዳይ ግን nobody cares። ሕጂ እውን ሃገር ከለና፣ ሉላዊት ሃገር ከለና እውን መሰልና ንክግህሱና ድሕር ከም ዘይብሉ ኣሜሪካ ንርኢ ኣለና። ስለዚ ተመሳሳሊ ዕጫ ኣለዎም። እዚኣቶም ሲ ዓረብ ከማን እናተዛረቡ የስምዑሎም ኣለዉ። ንዓና ግን ኣፍሪቃ ኣፍሪቃ እያ፣ ኩሉ ግዜ ምስ ጠለመት እያ፣ ኣይትግደስን እያ። እምበሺ ከማን ኣፍሪቃዊ ክወረካ ዝፍትን መብዛሕትኡ ግዜ፣ ብፍላይ ናትና ናይ ኤርትራ ማለት እዩ። ድሓን ንግደፎ። Now let's look into the story of ናይ ጋዛ። During Nakba in 1948, in what is called the Great Catastrophe, where 700,000 Palestinians were displaced from their homeland during the Six-Day War in 1967. Between two eight So ኣብዚኣ ተትሪኡ ፀኒሕኩም ኩሉ ጌና ከይመፁ ከለዉ already ኣብቲ 48፣ 1947 እዮም መፂኦም እቶም ቀዳሞት፣ ሶሪ፣ እቶም ቀዳሞት ሰትለርስ ዝበሃሉ ወይ ዝቕመጡ ኣብ 47 ተመፂኦም። ኦልሬዲ ኣብ 48 ከባቢ 700,000 ዝኸውን ዲስፕሌስድ ኮይኑ ካብ ቦቱ ከም ዘሎ ተገይሩ። So ቀዳማይ ናክባ ዝበሃል ኣብ 1948 እዩ ነይሩ። ናክባ ማለት ካብቲ ስደት፣ እቲ ህዝቢ ካብ ዓዱ ክስደት ከሎ ማለት እዩ። ስለዚ እቲ ካልኣይ ከማስ ነይሩ ረይዎ። Displaced from their homeland during the Six-Day War in 1967. Between 280,000 and 325 እቲ ካልኣይ ድማ፣ እቲ ካልኣይ ናክባ ድማ ኣብ 1967 እዩ፣ ኣብቲ ናይ ሽዱሽተ መዓልቲ ውግእ ዝበሃል ካብ 280,000 ክሳብ 325,000 ህዝቢ ተመዛቢሉ ካብ ዓዱ ወፂኡ። ነፍሲ ወከፍ ፈለስጢማዊ ካብ ዓዱ ዝወፀ ንዓዱ ክምለስ ኣይክእልን እዩ፣ ኣይፍቀዶን እዩ። እዚኣ ድማ ፅቡቅ ጌርኩም ኣብ እዝንኩም ግበርዋ። ስለዚ this is እዚኣ ናይ ብሓቂ እናተሰማዕትን እየ ዝብለኩም ዘለኹ። ኤርትራውያን ናክባ ኣለና ክንብል ከለና ኣብዚ እዋን እዚ ዝኾነ ኤርትራዊ ወላ ንዓዱ ክምለስ ዝኽእል እንተኮይኑ ክምለስ ከም ዘይደሊ ገይርዎ ዘሎ ኣብ ኤርትራ ዘሎ ሲስተም ጥራይ ኢልና ነዊሕ እዋን ንጥቀመሉ ዝነበርና ኤክስኪውዝ እዩ። That's not the case። ኣብ ኤርትራ ዘሎ ሲስተም ንህዝቡ ከም ዘይምለስ ዝገብሮ ኣሎ ክንብል ተኮይንና ኣሜሪካ እቲ እገዳ ትእለዮ and then we will see። ተረዲኹም ኣለኹም? ኣሜሪካን ኤውሮፓን ነቲ እገዳ እሞ ጠቕላላ ይለይዎ፣ ሽዑ እቲ ኢኮኖሚ ናፃ ኮይኑ ከምቲ ናፃ ኦፕሬት ክገብር ምስ ረኣናዮ ድሕሪ እዩ ህዝቢ ኤርትራ ንዓዱ ክምለስ ኣይደልን እዩ ንበል። ምክንያቱ ዝኾነ ነገር ክኣቱ ከም ዘይክእል ገይሮሞ። ኣብ ኤውሮጳ ዝነብር ዘሎ፣ ኣብ ኣሜሪካ ዝነብር ዘሎ ህዝቢ ብዙሕ ምቾት ኣለዎ። ኦፍ ኮርስ ናብ ዓዱ ከይዱ ክነብር ተኮይኑ ግን መሰረታዊ ቀረባት ዋላ እኳ ከም ናይ ኣሜሪካ ዝወዳደር ተዘይኮነ ግን መሰረታዊ ቀረባት ክኣቱን ክወፅን ዝኽእል እንተኮይኑ እዩ ኮፍ ክብል ዝኽእል ደቁ ሒዙ። እንተዘየለ ግን እቲ ዘለዎ ዕድላት ገዲፉ ንክኸይድ ቀሊል ከም ዘይኮነ ከም ሰብ መጠን ማንም ዝርድኦ ሰብ እዩ። ስለዚ ኤርትራ ልክዕ ከም ካልኦት ሃገራት፣ ልክዕ ከም ካልኦት ሃገራት ኣፍሪካ፣ ከም ካልኦት ሃገራት ዓለም ናፃ ትግደፋ። እታ ኣሜሪካ ትበሃል እቲ ዘለዋ እገዳ እሞ ትግደፎ and then we see፣ ድሕሪኡ ንርኢ እንታይ ክኸውን ይኽእል እቲ ኩነታት። እምበር ከምዚ ሕጂ ዘለዎ ወላ ሓንቲ ምርጫ ዘይብሉ መንግስቲ ብኩሉ መንገዲ ዓፂኻዮ ዘለኻ፣ ነቲ ህዝቢ ድማ ኩሉ ክሃድም ዝደሊ ዘሎ እቲ ሃገር ጥራያ ክትተርፍ ትኽእል እሞ ከዓ ጥራያ ክትተርፍ ተመዲብላ ዘሎ ሃገር እንድሕር ኮይና ገለገለ ስጉምትታት ክወስድ it's very reasonable። By the way ኣብዚ ሕጂ ገለ ትዛረቡ ሰባት ክትህልዉ ትኽእሉ እንዲኹም። እዚኣ ከብርሃልኩም እየ። ድሕሪ ሕጂ ከምኡ ኢሉ ንዛረበኩም ካብ ነቲ ሰብ ክገድፍ ስለምንታይ ደይከፍቶ እቲ ዶብ ንትብሉ ዝነበር ንክብል ዝኽእል ሰብ እንታይ ክትምልስሉ ትኽእሉ? ዩክሬን ምስ ራሻ ውግእ ምስ ጀመረት immediately ድሕሪ ሰለስተ መዓልቲ ናይቲ ውግእ ዝኾነ ወዲ ናይ ዩክሬንያዊ ካብቲ ሃገር ከይወፅእ ዶባ ዓፅያቶ። ፅቡቅ ጌርኩም ሓጥዎ እዛ ዘረባ። ዩክሬን ኣብ ውግእ ኣብ ዘላትሉ ዝኾነ መንእሰይ ካብቲ ሃገር ንኸይወፅእ፣ ወዲ ካብ 19 ክሳብ 60 ዓመት ዘለዎም ወይ ልዕሊኡ እውን ካብቲ ሃገር ከም ዘይወፅእ፣ ክሳብ ሕጂ ድማ ወዲ ካብቲ ሃገር ክወፅእ ኣይክእልን እዩ። That's exactly what happened to Eritrea። እንድሕሪ ሃገርካ ኣብ ውግእ ተዳልያ ኣላ፣ እሞ ኸዓ እቲ ጸላኢ ክጎብጣ ዝደሊ ኣሎ፣ እሞ ኸዓ እቲ ስትራተጂ ናይቲ ጸላኢ ነቲ ህዝቢ ከውፅእ ዝደሊ ኮይኑ ናይ ግድን ኢኻ ከምኡ ክትገብር። That's common sense. But ኣብ ኤርትራ ክኸውን ከሎ እቲ ኮመን ሰንስ ከም ሮኬት ሳይንስ እዩ። ኣብ ዩክሬን ክኸውን ከሎ ኤውሮጳውያን ከይትወፁ ኢሎም እዮም ነቶም መንእሰያት ዓፅዮሞም ዘለዉ። ነቲ ናይ ዩክሬን መንግስቲ ስለምንታይ ከምኡ ትገብር ኣለኻ ኢሉ ዝኸሶ ኤውሮጳ ሕብረት ሪኢኹም ሰምዕ ትፈልጡ? ስለምንታይ ከ ብዘይ ደሞዝ ነቶም ወታደራት ኣብ ውግእ ትጠብሶም ኣለኻ ኢሎም ክኸስዎ ሰሚዕኩም ትፈልጡ? No, they don't. ኣይገብርዎን እዮም እሱ። But for ኤርትራ ክኸውን ከሎ እቲ ነቲ ዶብ ኣብ ነቲ ሰራዊት ኣብ ዶብ ጠጠው ከም ዝብል ገይርዎ ዘሎ ኩነታት ንከይፍታሕ እናኸሉ ከለዉ ነቲ መንእሰይ ጅሆ ገይሩ ሒዝዎ ኣሎ ኣብ ዶብ ኢሎም ከዓ ይኸሱ። ስለምንታይ ግን ንሶም ከምኡ ምኽሳሶም ኣይኮኑን። ንሳቶም ዳ ዓያሹ ምዃኖም ኣፍሪቃውያን ክኣምኑና ኢሎም እዮም ዝገብርዎ ቅድሚ ሕጂ ስለ ዝሰርሓሎም። እቶም ኤርትራውያን ክነስና ስለምንታይ መንእሰያትና ኣብ ዶብ ጠጠው ኢሎም ኣለዉ? እቲ ኩነታት ከይተረዳእና ኣንጻር እቲ ዘሎ ፖሊሲ ንኸይድ ምህላውና እዩ። እዚ ነቲ ጂኦፖለቲካ ናይ ኤርትራ ውፅእ ኢለ ኣለኹ። ግን ኣገይን ኩሉ ግዜ ናይ ፈለስጤም ከምፅኦ ከለኹ ኣነ እቲ ኩነታት ናይ ፈለስጤም ንክትርድዎ ጥራይ ኢለ ኣይኮንኩን። እቲ ኩነታት እቲ ባክግራውንድ ምስ ናትና ስለ ዝተሓሓዝ ኣብ ሪል ታይም ብኩነታት ናይ ዓለም ክንሪኦ ስለ ዘለኹ እየ። ደሓን እስከ ንመለስ ክነግረኩም። ግን ኩሉ ግዜ እቲ መንግስቲ ኤርትራ ኣብቲ ውሽጢ ኣብዚ ቀረባ ሓንቲ ሓበሬታ ወፂኣ ነይራ፣ ሓቅነታ ምስ ኣረጋገፅኩ ከምፅኣልኩም እየ። ሰራዊት ናይ ኤርትራ ብሕጂ ዝሓስቦ ዘሎ እንተኮይኑ እቲ ሰራዊት ልክዕ ከም ካልኦት ሃገራት ምልሻ ኮይኑ ኣብ ዓዱ ክነብር፣ ናብርኡ ክገብር፣ ኣብቲ ዝኾነ ሃገራዊ ፃውዒት ኣብ ዝህልወሉ ግን መፂኡ ናብቲ ሃገር ከገልግል። እቲ ዶብ ክትዓፅኦ ትኽእል ኢኻ። እቲ ሰብ ግን ኣብ ውሽጢ ዓዲ ፍሪሊ ሙቭ ክገብር ግበር። ዋላ ኩሉ እቲ ዶብ ዋላ ትሪኮላታ ጌርካ ዕፀው፣ I don't care። ግን እቲ ሰብ ኣብቲ ውሽጢ ክሳብ እቲ ላስት ሚኒት ደድልየካ ሰራዊት ኣብቲ ኣብ ኪ ቦታታት ጌርካ ነቲ ካልእ ሰላማዊ ህዝቢ ክገብር ዘይትገድፎ። ኣብዚ ሕጂ ኮይንካ ትገብሮ ኣይኮነን ግን but that's the solution። ከምኡ ዓይነት ሶሉሽን ተጌራ ጥራይ እታ ሃገር ካብዚ ሕጂ ወሪዳቶ ዘላ ሽግር ክትወፅእ ትኽእል። ምክንያቱ ፀላኢኻ ንኸይትሰርሕ ይገብረካ ዝደሊ፣ ንዘለኣለም ንኸይትሰርሕ ጅሆ ክትሓዝ እዩ ዘድልየካ። መሳርሒ ናቱ ክትከውን የብልካ፣ ጥበብ ክትፈጥር ክትክእል ኣለካ። Let's go now. 5,000 were displaced. In the 1973 Yom Kippur War, which saw nearly 190,000 Palestinians displaced internally, and as of today, the Israel-Hamas war has rendered over 1 million Palestinians in the Gaza Strip without a So ከም መቐፀልታ ሎሚ ድማ 1 ሚልዮን ዝኾኑ ካብቲ ሰሜን ጋዛ ረይዎ። ኣብዚ ትሪእዎ ዘለኹም ድማ እታ ጋዛ ምስ ግዜ ክሳብ ክንደይ እናተቐየረት ከም ዝመፀት ደሓን ኣብ ካልእ ግዜ በይኑ ከምፃልኩም እየ። ሕጂ ግን እታ the most important ግዜ ከይዳትን ስለ ዘላ ኣብዚኣ ኢና ክንዛረብ። እንታይ ኢኹም ክትርእዩ ብዝኸ? Wouldn't know it, but Gaza is rich, gas rich. At least 1.4 ጋዛ ሃብታም ዓዲ እዩ። Okay, if you didn't know, now you know። እዚኣ ቪድዮ እዚኣ ጥራይ ክሳብ መወዳእታ ራይዋ። ሃብቲ ናይ ጋዛ፣ ጋዛ ኣብ ውሽጡ 1.4 ትሪልዮን ዝኸውን ኪዩቢክ ፊት ዝበሃል ዝዕቀን ናቹራል ጋዝ ወይ ከዓ ተፈጥራዊ ጋዝ ኣለዋ፣ which is very, very expensive። ብበርሚል ክቁፀር ከሎ ድማ 1.5 ቢልዮን ባረልስ ኣለዋ። ስለዚ ነታ ንእሽተይ ጋዛ ነቲ ፈለስጤም ዝበሃል ህይወቱ ክቕይር ዝኽእል ኤነርጂ ሪዘርቭ ኣብ ውሽጡ ኣለዎ። ስለዚ እንታይ ገብርዎም ኣለዉ? Guess what? Exactly ካብ ዓዶም ከም ዝወፁ እስራኤል ነዚ ንክትግብት ማለት እዩ። እዚ this is the game ብድሕሪት ዘሎ ሓማስ ስለ ዝሃረመ ወይ ገለ መለ ኣይኮነን እቲ ኩነታት። There is a lot of agenda behind this። ሕጂ እንታይ ገይሮም ኣለዉ? Immediately ነቲ ሰሜን ክፋል ናይ ጋዛ ኩሉ ከም ሕሱም ደቢቦም ነቲ ህዝቢ ናብ ደቡብ ደፊኦም ኣለዉ። ብኡ ገይሩ ድማ ናብ ካልእ ዓለም ከም ዝፋሕፋሕ ከም ዝብል ክገብርዎ እዮም ምስ ግዜ። ስለዚ ፅቡቅ ገይሮም ነኔው እታ ኣገዳሲት ቦታ ድማ ናብኣቶም ይእትውዋ ኣለዉ። Let's continue. Trillion cubic feet rich, to be precise. But there's a catch. Geologists and natural resources economists have confirmed that the occupied Palestinian territory lies above sizable reservoirs of oil and natural gas wealth in Area C of the occupied West Bank and the Mediterranean coast off the Gaza Strip. So ከምዚ ትሪእዎ ፀኒሕኩም እንታይ ይብለና ኣሎ ኣብዚ? ብጂኦሎጂስትስ፣ ናቹራል ሪሶርስ ኤንድ ኢኮኖሚስትስ ዝተረጋገፀ ብርቱዕ ዓብዪ ናይ ጋዝ ፀጋ ከም ዘለዋ ኣብቲ ተሪቶሪ ናይ ጋዛ። ስለዚ እዚ ድማ ናይ ኦይል፣ ናቹራል ጋዝ ዌልፍ፣ ነዳድን ከምኡ ድማ ተፈጥራዊ ጋዝን፣ እዚኣቶም ድማ ኣዝዮም ተደለይቲ እዮም። ስለዚ እዚ ፀጋ ናይ ኣብቲ ቦታ ናይቲ ጋዛ ዘሎ እዩ። እዚኣ ጥራይ ግን ኣይኮነትን ነቲ ጋዛ ተደብድቦ ዘላ። እዚ ኣብ ብቐሊሉ ኣብቲ ሜይንስትሪም ሚድያ ከምፅዎ ዘይደልዩ ሓበሬታ እዩ። Coast off the Gaza Strip. To date, the real and opportunity costs of the occupation exclusively in the area of oil and natural gas have accumulated to tens, if not hundreds of billions of dollars. Back in 1999, the Palestinian authorities signed a deal with British Gas. Just off the Gaza coast, they struck it lucky, and two wells were drilled. That's Gaza Marine 1 and 2. It was ኣብ 1999 እቲ መርሕነት ናይ ፍልስጤም ማለት እዩ፣ ብምስምማዕ ምስ ናይ እንግሊዝ ካምፓኒ ሓደ ዓቢ ዕቤት ወይ ከዓ መክሰብ ክህልዎ ዝኽእል ስምምዕ ገይሮም ነይሮም። But things ኣብቲ ጋዛ ዝበሃል ወይ ካብቲ ፍልስጤም ዝበሃል እናኸፍአ እዩ ዝኸይድ፣ ካብ ሕማቕ ናብ ዝኸፍአ፣ ናብ ዝኸፍአ፣ ናብ ዝኸፍአ እዩ ዝኸይድ። Now listen what happened to this deal. A multi-billion dollar gift from God, an economic boon both home and abroad. This is one of the key messages here today. There will be gas available for export. And from my conversations with Palestinian officials, including President Arafat, it is clear that they have no interest in just sitting on a gas surplus. So እዚ ትርእይዎ ዘለኹም ሓደ ካብቲ ስምምዕ ዝነበረ እዩ። ንሱ ድማ ብዙሕ ጸጋታት ከም ዘለዎም እሞ ኸዓ ክጥቀሙሉ ከም ዝደልዩ ሓደ ካብቲ ምስቲ ናይ ሽዑ ዝነበረ ፕሬዚደንት ናይ ፍልስጤም ዓረፋት ዝበሃል ዝነበረ ንሱ ዝበሎ ቃል እዩ። ንሳቶም እውን ነቲ ጸጋ ተጠቂሞም ንህይወቶም ክቕይሩሉ ከም ዝደልዩ ከም ዝነበሩ እዩ ዝንገር። And then what happened? እንታይ ገይሮም እቲ ነዳዲ ንስማዕ። Fast forward to 2007. Hamas comes to power and Israel launches an offensive on the Gaza Strip, leaving behind 1,400 dead Palestinians, but taking with it the gas fields. Now, within the year, Israel announced So እንታይ ገይራ ኣብ 2016? ቀደም እቲ ጋዛ ዝበሃል ብመን ይመሓደር ነይሩ? በቶም ሓንቲ እስራኤል፣ በቲ ናይ ዓረፋት ዝነበረ፣ ያሲን ዓረፋት ዝበሃል ዝነበረ መራሒ፣ ንሱ ይመርሖ ነይሩ። ኣብ 1999 እቲ ኩነታት ነዳዲ ምስ ተረኽበ ግን እንታይ ኣጋጢሙ ትብል ኣላ? ሓማስ ዝበሃል፣ ሓማስ መን ፈጢርዎ ክብሉ ሰሚዕኩም ኣለኹም። ዓበይቲ ስለያታት ናይ ሲኣይኤን ካልኦትን ዘውፅዎ ሓበሬታ ኣሎ። ሓማስ እስራኤል እያ ሰሪሓቶ፣ ንሳቶም እዮም ዕብዮሞም። ተረዲኹም ኣለኹም? ስለምንታይ እቲ ዕላማ ድማ ነቲ ጋዛ ካብቲ ካልእ ዌስት ባንክ ፈሊኻ ነንበይኑ ክኸውን ንሓድሕዶም ከም ዝበኣሱ ብምግባር፣ እዚ ድማ እቲ ኣብ 2006ን 7ን ውግእ ምስ ተገበረ እንታይ ገይሮም? They're not stupid. ከመይ ገይሮም ከም ዝፃወትዎ እቲ ጌም ረኣዩ። Interest in just sitting on a gas surplus. Fast forward to 2007. Hamas comes to power and Israel launches an offensive on the Gaza Strip, leaving behind 1,400 dead Palestinians, but taking with it the gas fields. So ኣብቲ ዝነበረ ሽዑ ውግእ 1,400 ሰባት መይቶም፣ ነቲ ናይ ነዳዲ ቦታ ድማ ኣብ ቁፅፅሮም ኢትዮሞ። ፅቡቅ ገይሩ ተረዲእኩም ዶ? ነቲ ነዳዲ ናብ ውሽጦም ኢትዮሞ። Now, within the year, Israel announced the discovery of the Leviathan. ሓንቲ ዓመት ድሕሪኡ ድማ እስራኤል እንታይ ትብል? እቲ ሓደ ዓቢ ናይ ነዳዲ ቦታ ከም ዝረኸበት ንዓለም ትሕብር ማለት እዩ። ካብዚ ዝኸፍእ ግህሰት ናይ ታሪክ ወይ ከዓ ግህሰት ናይ ሰብኣዊ መሰላት የለን። ጸጋታት ናይ ሰብ ብሓይሊ መንዚዕካ ከም ናትካ ምጥቃም። Natural gas field, which did include Gaza's riches, all in all valued at $453 billion. Now, since then, Gazans haven't seen a shekel, or to be more accurate, they have been denied around $47 billion in revenue. As for Tel Aviv, well, it's gunning to So ከም ትሪእዎ ዘለኹም እስራኤል ነቲ ኩሉ ሃብቲ ናብኣ ወሲዳ ናብ በይና ክትጥቀመሉ ወሲና። ዝኾነ ይኹን even እተን 47.7 ቢልዮን ሬቨኒው ወይ ከዓ ኣታዊ ንጋዛ ክኸውን ዝግበእ ዝነበረ እውን ንሱ እውን ሳንቲም ኣይሃብዎምን ማለት እዩ። ስለዚ ኣብዚኣቶም ዘሎ ስቃይ መወዳእታ የብሉን። Become a new hub. This is a historical moment in which the small country of Israel becomes a significant player in the global energy market. The Memorandum of Understanding will enable Israel for the first time to export Israeli So እጂ ድማ እስራኤል እንታይ ገይራ? ኩሉ እቲ ሓንቲ ካብተን ዓበይቲ ሜጀር ናይ ኤነርጂ ጌም ተፃወቲት ክትከውን እያ ኣብቲ ፊልድ። Of course ከም ወትሩ ድማ መጀመርያ ፓርትነር ናይ ኤውሮጳ ናይ ኣሜሪካን እያ ማለት እዩ። ስለዚ እዚ ንሪኦ ዘለና ሕጂ ጌም ረእይዎ፣ እስራኤል ክሳብ ክንደይ ቀለልቲ ከም ዘይኮኑ፣ ንጋዛ ጥራይ ኣይኮኑን ዝሰርቅዎም ዘለዉ። ሕጂ ሰምዕዎ፣ the game is even worse. Natural gas to Europe. And it is even more impressive looking at the significant set of agreements we signed over the last year, which position Israel and the Israeli energy and water sectors as a key global player. Let's just run through this then. At that moment in time, so we're talking 2022, Russian oil and gas was sanctioned. Iranian oil was sanctioned. Syrian oil fields were and still are. So እዚ እቲ መግለፂ ትሪእዎ ፀናሕኩም ናይ እስራኤል፣ ንሕና ሜጀር ዓብዪ ናይ ኤነርጂ፣ ኣብቲ ጌም ናይ ኤነርጂ ሜጀር ፕሌየር ክትከውን እያ እስራኤል ዝበሃል። እዚ ድማ ሙሉእ ብሙሉእ ብኣሜሪካ ዝድገፍ፣ ብኤሮጳ ዝድገፍ እዩ ነይሩ። ኣብ 2022 እዩ ነይሩ እዚ። እዚ ድማ ምስ ምንታይ እዩ? እቲ ካልእ ስትራተጂ ድማ ረእይዎ። እስራኤል ሜጀር ናይ ኤነርጂ ንክትከውን እንድሕር ኮይኑ እንታይ ክግበር ኣሎ? ካልኦት ናይ ኤነርጂ ዓበይቲ ኣከፋፈልቲ ክዕፀው ክኽእሉ ኣለዎም። ሓደ ካብኣቶም ራሻ ብሙሉእ ተዓፅዩ፣ ኢራን ብሙሉእ ተኣጊዱ፣ ሱርያ እቲ ናይ ነዳዲ ቦትኦም ተዓፅዩ። ስለዚ እስራኤል ሞር ሜጀር ንክትገብር ሲስተማቲካሊ ዝተቐረበ እዩ እዮም ዝብሉ ዘለዉ። ለስና are illegally occupied by US forces. Now, the key port of Latakia was being bombed by Israel, and the port of Beirut, the gateway to the Middle East, lay in ruins. Enter this small country of Israel right here with its seas of gas, its working ports, an answer to Europe's problems, and perhaps most critically, the US blessing. Because in case you didn't know, US Congress has decided that Israeli energy is in the highest national security interests of Washington. So DC was only too happy for Tel Aviv. So ኣሜሪካ ድማ ሙሉእ ሙሉእ ናይ እስራኤል ነገር፣ እቲ of course ናይ እስራኤልን ናይ ኣሜሪካን ንእሽተይ ብሬክ ክትኮነኩም ክምለሳ ኢና እዛ ቪድዮ ናታ። ኣሜሪካን እስራኤል እንታይ ዓይነት ዝምድና ከም ዘለዎን ኣብዚኣ ለንቀነ ዝተገበረ ጥራይ ረእዮ ናይ ሓንቲ ደቂቕ። Debate on the issues that matter most. We have anti-Semitism all over our college campuses. We will stand with Israel. To support Israel with whatever they need, whenever they need it. It is not that Israel needs America. America needs Israel. The founding vision of Israel is America is here, no matter what it is you need at any time to preserve the state of Israel. With a question from Matthew Brooks, the CEO of the Republican Jewish Coalition. Jewish students across the country are threatened. Surge of anti-Semitism across this country. Anti-Semitism. Any campus that allows for anti-Semitism, you should lose your federal funding today. ስለዚ እንታይ ምዃኖም ንጹር ክኾነኩም ኢለ እየ። ከም ዝረኣኹሞ ናይ ኣሜሪካ ፖለቲከኛታት ዘለዉ ጥራይ ዘይኮኑስ ብሕጂ ዝመፁ እውን ሙሉእ ብሙሉእ ንእስራኤል በቃ ካብ ንኣሜሪካ ዝዛረቡ እዚ ሕጂ ናይ ሪፐብሊካን ዝበሃሉ ዲቤት ዝገብርዎ ዝነበሩ እዮም። ናይ 2024 ንፕሬዚደንት ክወዳደሩ ዝበሃሉ ዘለዉ እዮም። እዚኣቶም እቶም ሕፁያት ክኾኑ ዝዳለዉ ዘለዉ እዮም። ብዛዕባ እስራኤል ዝበልዎ ምስ ሰምዑ እቶም ኣሜሪካውያን ሰኪሖም እዮም ገይሮሞ። እዚኦም ንኣሜሪካ ድዮም ከመሓድሩ ዋላ ንእስራኤል ኢሎም እዮም ገይሮሞ። በቃ እስራኤል፣ እስራኤል፣ ንእስራኤል ከምዚ ክንገብረለና፣ ከምዚ ክንገብረለና፣ ከምዚ ክንገብረለና፣ በቃ ኩሎም ከምኡ ምስ በሉ እዚኣ ቪድዮ ሰሪሖማ ማለት እዩ። እታ ኣሜሪካ ትበሃል ብእስራኤል ከም ትመሓደር ኢሎም፣ እታ ናይ ኣሜሪካ ኤሌክሽን ናይ እስራኤል ኤሌክሽን እዩ ኢሎም ኣውፂኦማ። እዛ ቪድዮ ኣብ ትዊተር ሚልዮን ሰብ ርእይዋ ኣሎ። ብሓቂ ድማ ብዙሕ ሰብ ኣብ ዘሰንበደ ኩነታት እዩ። ስለዚ እንታይ ማለት እዩ? ኣሜሪካ ፎሬን ፖሊሲ ንእስራኤል ሲ ኢንዳይሬክትሊ ንኣሜሪካ ትዝውራ ዘላ ኢልካ ክትዛረብ እውን ዝከኣል እዩ። ወይ ከምኡ እንተዘይኮይኑ ድማ ክልቲአን ሓንቲ ሃገር እየን ክትብል ከማን ትኽእል ኢኻ። ምክንያቱ እቲ ናይ ኣሜሪካ ስታንድ ንእስራኤል ንምድጋፍ is very very ከምኡ ዓይነት ኣብ ክልተ ሃገራት ዘይረአ እዩ። A key global player. After all, it had itself previously mulled over ways in which to make its 51st state a window onto Europe. እዚኣ እንድሕር ገሪማትኩም ጸኒሓ፣ ኔክስት ክፋል ከኣ ኣዝያ ክትገርመኩም እያ። ፕሊዝ ዓቕሊ ግበሩ፣ ኣብዚ ብዙሕ ክትመሃሩ ኢኹም። Another interesting application of nuclear excavation would be a sea level canal 160 miles long across Israel, connecting the Mediterranean with the Gulf of Aqaba, and thus the Red Sea and the Indian Ocean. Such a canal would be a strategically valuable alternate to the present Suez Canal. The Suez Canal is a gold mine. It connects the Mediterranean Sea to the Indian Ocean via the Red Sea. It is the link between Asia and Europe. Every day, almost 3 million barrels of oil, 8% of global LNG, 50 ships, $9 billion worth of So እቲ ካልኣይ ፕላን ድማ ንጋዛ ምስ ዘደብድብ ዘሎ ምክንያት ሓደ ናይ ነዳዲ ክኸውን ከሎ፣ እቲ ካልኣይ ክፋል ድማ ሓደ መንገዲ ክግበር እዩ። እቲ ስዊዝ ካናል ዝበሃል ንሜዲተራኒያን ሲን ንቀይሕ ባሕርን ዘራኽብ ብግብፂ ዝሓልፍ ኤክስትሪምሊ ኢምፖርታንት ክሳብ 9 ቢልዮን ኢን ካርጎ ንግብፂ ኣታዊ ዝነበራ እዩ። ነዚ ግን ሓደ ስለ ዝኾነ መማረፂ ክግበረሉ ኣለዎ፣ ካልእ ኣልተርናቲቭ ክግበረሉ ኣለዎ ብምባል እስራኤል ድማ ብእስራኤል ገይሩ እዩ ዝሓልፍ። በየን ገይሩ እዩ ዝሓልፍ? እዚኣ ንእሽተይ ስምዑ፣ ካልእ መዓልቲ cargo. 12% of global trade all pass along this right here. ትሪእዎ ኣለኹም፣ እዚ 12 ፐርሰንት ናይ ንግዲ ናይ ዓለምና ብቀይሕ ባሕሪ እዩ ዝሓልፍ፣ በዚ ስዊዝ ካናል ዝበሃል። ስለዚ ኣብ ታሕቲ ክፋል ኤርትራ ዓቢ ጽልዋ ክህልዋ ዝግባእ እያ። ኣብዚ ኩነታት እዚ ግን ኤርትራ ነዚ ጽልዋ እዚ ንኸይትገብር ተባሂሉ እዩ ብኣሜሪካ ብዙሕ ጸቕጢ ዝግበረላ። ምክንያቱ ከም ንእሽተይ ሃገር ዓቢ ጂኦፖለቲካዊ ክትጻወት ክትኽእል፣ ክትሕይል ክትክእል ኣለካ። ንኸይትሕይል ድማ እዩ እቲ ዝግበር ብዙሕ ግዜ። Single canal. Remember in 2021 how a container ship ran aground in the Suez to northern Gaza. The ስለዚ ብሓፂሩ እታ ቪድዮ ከይትነባሓ ናብ ካልእ ግዜ ክገብረልኩም እየ። ትሪእዋ ኣለኹም እታ ቢንቶ እታ ስዊዝ ካናል ትበሃል ዘላ ብእስራኤል ጌርካ ከመይ ጌርካ ክትግበር ምዃና ንሕጂ ጠውዮም ብኔው ክገብርዋ እንድዮም ዝሓስቡ ዘለዉ። ንእሽተይ Northern Gaza that in exchange through the Negev desert and all to build the journey. There is no replacement for the Suez Canal, except perhaps for the Ben Gurion Canal. Now, what the US had been thinking about back in the 60s was dropping 520 nukes on parts of Israel, all to build a 260-kilometer long canal that would start at the Red Sea down there in the port city of Eilat, run through the Negev desert, and pour out into the Mediterranean. Where exactly? Right next to northern Gaza, the same northern Gaza that is currently being bombarded and depopulated. So እቲ መደብ ነዚ ካልኣይ ከናል ንምኽፋት ዝተገበረ ዕላማ እውን እዩ ነይሩ እዩ ዝበሃል። ሕጂ እሱ እውን I think ኣብ ካልእ ብሰፊሑ ክንዛረበሉ ኢና። እዚ ኩነታት እዚ ምናልባት እቲ ስምምዕ ኣብ ሱሳታት ዝነበረ እዩ። ሕጂ እውን ኣሎ እቲ ስምምዕ። ከመይ ጌርካ ነቶም ጋዛውያን ደፊእካ ካብቲ ቦታ ተኣልዮም ብኡ ጌርካ ድማ እቲ ቤንጎሪዮን ካናል ዝበሃል ንክገብሩ፣ እዚ ድማ መተካእታ ናይቲ ወይ ከዓ ኣልተርናቲቭ እዮም ዝብልዎ ዘለዉ፣ ግን መተካእታ እዮም ክትብሎ ትኽእል ኢኻ። ናይቲ ስዊስ ካናል እዩ። እዚ ድማ ንእስራኤል መሊሱ መሊሱ ጂኦፖለቲካዊ ሓይሊ ክባ ዝኽእል፣ ኣታዊ ክባ ዝኽእል ኩነታት እዩ። ግብፂ ከ እንታይ ክብሉ እዮም ትህልካ? ብተደጋጋሚ ከምቲ ቅድሚ ሕጂ ዝገበርዎ ብገንዘብ ኣስቲዖም ክሕዝዎም ከም ዝኽእሉ ክንፈልጥ ኣለና። ሕጂ እታ ቪድዮ ኣዝያ ከይትነውሓኒ ኣብታ ሓንቲ ክፋል ክሓልፍ እየ። ንሳ ድማ ናይ ጉዳይ ናይ ሃገራት ዓረብ ከመይ ከም ዘሎ እቲ ኣኼባ ናይ ሃገራት ዓረብ ቁሩብ ክንሰምዕ ክንፍትን ኢና። Okay, give me a second. ኣብዚኣ let's start. Arab and Muslim leaders gathered in Saudi Arabia for an extraordinary joint Islamic Arab summit in an attempt to exert its influence to press the United States and Israel to end the hostilities in Gaza. Leaders, including the Iranian president, have strongly condemned Israel's bombardment of the enclave. And in the latest, the Palestinian president, Mahmoud Abbas, used the platform of the summit to address the world. And Abbas called for attention on the intensifying humanitarian crisis in the Gaza Strip. So ከም ትሪእዎ ዘለኹም ሃገራት ዓረብ ብምልአን፣ ሃገራት ዓረብ ኣይኮናን፣ ሶሪ፣ ሃገራት እስላም፣ እስልምና ዘለወን ሃገራት ካብ ብዙሕ ዓለም መፅየን ኣብ ስዑዲ ዓረብ ተራኺበን ብዛዕባ እዚ ዘሎ ህልው ኩነታት ተዘራሪቦም ነይሮም። እስከ እንታይ ተዘራሪቦም ንእሽተይ ካብኡ ክንሰምዕ። يتعرض شعبنا الفلسطيني لأبشع عدوان وحشي، بل لحرب إبادة. So ብሓፈሻ እቲ ኩነታት ንሳቶም ነቲ እዚ መሓመድ ዓባስ እቲ ወግዓዊ ፕሬዚደንት ናይ ፈለስጢን ዝበሃል እዩ። ዝተፈላለየ ዘረባ ተዛሪቡ። ንእሽተይ ኢንተርቪው ኣላ ድሕሪት ክንሰምዓ ኢና። الإسرائيلية الجبانة التي انتهكت الحرمات والقانون الدولي الإنساني وتخطت كل الخطوط الحمراء في قطاع غزة بقتل وجرح أكثر من 40,000 من المدنيين. Let's bring in our senior political analyst, Marwan Bishara. Now, Marwan, what do you make of what's come out of the summit in Riyadh? What do you make of the statement? Is it strong enough? Is a statement enough? I think the statement is quite strong, and it's quite important, it's quite significant, because it does express the opinion and the will of 57 Arab and Muslim majority countries. There is absolutely no doubt that when almost one third So ሓንቲ ካብቲ ሕቶ እቲ ዝገበርዎ ዋዕላ ወይ እቲ ዝገበርዎ ውሳነ ሲ ኣገዳስነት ነይርዎ ዶ ንትብል እዩ። እንታይ ይብል ኣሎ? የስ፣ ኣገዳስነት ነይርዎ። 57 ሃገራት፣ ሃገራት ዓረብን ከምኡ ድማ ሜጆሪቲ ወይ ከዓ ዝበዝሐ እስላም ዘለወን ሃገራትን ዝሳተፋሉ ዘለዋ ዋዕላ እዩ እዚ። ስለዚ እቲ ዝገበርዎ ዋዕላ ዋላ እኳ ከምቲ ህዝቢ ናይ ኣስላም ዝፅበዮ ዝነበረ እንተዘይኮነ ኣገዳስነት ዘለዎ ይብል ኣሎ። እንታይ እዮም ኢሎም ከ? Third of the world states speak with one voice and speak with one clear voice that, one, what is going on in Gaza is unacceptable, that it is war crime, and that Israel's and America's claim about self-defense is not justifiable, is not accepted. So ኣገዳስነት ኣለዎ እወ ይብል ኣሎ። ስለዚ ሓደ 57 ሃገራት ብሓደ ኮይነን ብሓደ ድምፂ ነቲ ኩነታት ዘሎ ኣንፃሩ ክዛረባ ከለዋ ኣገዳስነት ኣለዎ። ልዕሊ ኩሉ ድማ ብተሪር ዝተረዳድእሉ ነገር እንተሎ እስራኤልን ኣሜሪካን ዝብልዎ ዘለዉ፣ እስራኤል ነፍሰ ምክልኻል እያ ትገብር ዘላ ኣብ ጋዛ ዝብልዎ ቅቡል ከም ዘይኮነ፣ እዚ ድማ 57 ሃገራት ብሓደ ድምፂ፣ ዋላ እኳ ብዙሕ ፍልልያ ዘለዎ እንተኾነ፣ ብሓደ ድምፂ እስራኤል ትጥቀመሉ ዘላ ነብሰ ምክልኻል ዘይኮነ ምጥፋእ ናይ ዓሌት ምዃና፣ ምጥፋእ ናይ ፈለስጢማውያንን ናይ ጋዛን ምዃኑ ኣብዚ ንፁር ዝኾነ መልእኽቲ ሂቦም ኣለዉ ይብል ኣሎ። ካልእ ካብኡ ዝሓለፈ እንታይ ይገብሩ ይኽእሉ እስከ ንስማዕ። And taking a good number of steps, albeit rhetorical and legal, against Israel. Now, in reality, a lot of these countries are not in speaking terms with one another. Some of these leaders don't even talk to one another. Some of these countries are actually enemies with one another, don't even have diplomatic relationships with one another. And yet they've come together. So እንታይ ይብላ ኣሎ? ኣብ ሓቂ ኣብ ክውንነት ተመፂና ግን ገለ ሃገራት ኣብዚ ዘለዋ ንሓድሕደን እውን ዝምድና ዘይብለን እየን፣ ንሓድሕዶም እውን ዘይዘራረቡ እዮም፣ ዝኾነ ርክብ እውን ዘይብሎም ክኾኑ ይኽእሉ እዮም ኢሉ። ኣብ ሪያሊቲ እውን ኣሎ ኢሉ። እንተኾነ ብምልኦም ብሓደ መፂኦም እቲ ኩነታት ናይ ጋዛ ተሰሚዕዎም ሓደ ዓይነት ድምፂ ክህቡ ምኻሎም ሓደ ዓቢ ነገር እዩ። እሞ ኸዓ 57 ሃገራት ምዃኖም። For this. It wasn't supposed to be a summit with so many countries. Absolutely. And so this is not a European Union. This is not a Muslim union. This is not an Arab union. This is a whole bunch of countries. Some of them are completely dependent on the United States for their survival. Some of them are clients of the United States. Some of them are enemies of the United States and Israel. Some of them normalize relationship with Israel. So the fact that they're all coming together and speak with one clear voice, I think that's significant, and it could have repercussions. Now, of course, expectations in the Arab world, if you look at social media and what people are saying, everyone is frustrated. Because after all the speeches and all the communique, in the end of the day, medicine, food, fuel is not reaching the people in Gaza. The killing fields in Gaza continue. So እንታይ እዩ፣ ወላ እኳ ብዙሕ ነገር ፅቡቕ ኣወንታ ዝነበሮ እሞ ኸዓ ካብ ዝተፈላለየ ባክግራውንድ ዘለዎ ሃገራት እንተኾኑ፣ እቲ ዝበልዎ መርገፂ እውን ፅቡቕ እንተኾነ ኣብ ሶሻል ሚድያ እቲ ትፅቢት ናይቲ ህዝቢ ግን ኣዝዩ ፅቡቕ ኣይኮነን። ካብቲ ትፅቢት ኣዝዩ ንታሕቲ እዩ። ስለምንታይ? እቲ ክህብዎ ዝኽእሉ ረድኤት እውን ናብቶም ህዝቢ ክበፅሕ ዘይኽእል ምዃኑ፣ እስራኤል ድማ ንሶም እናገበሩን ድሕሪኦምን ምድብዳብን ምጭፍጫፍን ስለ ዘየቋረፀቶ፣ ዝኾነ ይኹን መርገፂ ብንየው ስለ ዘየለ፣ እዚ ዕጋበት ክፈጥር ኣይክእልን እዩ። እዚ ድማ ሓደ ካብቲ እቶም ህዝቢ ፈለስጤም በይኖም ተሪፎም ወይ ከዓ ኣባንደንድ ኮይኖም ደገፍ ስኢኖም ዘብል ካብዚ ዝብገስ ምዃኑ እዩ ዝንገር ዘሎ። ዓለም ፀማም እዝኒ፣ እስራኤልን ኣሜሪካን፣ እስራኤል፣ ባይ ዘ ወይ፣ ኣብ UN እውን ሕጂ እውን ሓድሽ ሬዞሉሽን ወይ እማመ ቀሪቡ፣ ብጀካ ሓሙሽተ ሃገራት ዝበዝሓ ሃገራት ዓለም ተቐቢለንኦ። ኣሜሪካን እስራኤልን ዝርከብኦ ክልተ ሰለስተ ሃገራት ተወሲኾም። ስለዚ እንታይ ማለት እዩ? ሕጂ እውን እንተኾነ ኣሜሪካ ኣንጻር ዓለም ኮይና ምስ እስራኤል ኮይና ድሌታ ክትገብር ከም ትኽእል፣ ዳርጋ ብካልእ ቋንቋ ናይ ፖለቲካ፣ በዓል ኣዴኹም ትፈልጡ እያ ትብላ ዘላ ንዓለም። We do what we want። ንሕና ንደልዮ ኩሉ ግዜ ክንገብሮ ኢና። ምሳና ኩኑ ኣይትኹኑ ኣይግድሰናን እዩ። ኣብ ካልእ ክኸውን ከሎ ግን ማሕበረሰብ ዓለም፣ ሕግታት ናይ ዓለም ክሕሎ ኣለዎ። ቅድሚ ሕጂ፣ ኣገይን ኩሉ ግዜ ኣብ ኤርትራ ክመልሰልኩም እየ። ኣብ 2014 እንታይ ኢለኩም? ሰኪሪቲ ካውንስል እገዳ ናይ ኤርትራ ንኽኣልዮ ስምምዕ ገይሮም ነይሮም፣ ድምፂ ገይሮም። 14 ሃገራት ይተኣለ ካብ ኤርትራ ኣገዳስነት ስለ ዘይብሉ፣ ጭብጢ ስለ ዘይብሉ እቲ እገዳ፣ ነቲ እገዳ ዘምፅእ in the first place ብግቡእ ዝመፀ ስለ ዘይኮነ ብምባል ክብሉ ከለዉ፣ ኣሜሪካ በይና፣ "No, we sanction you." ብድሌት ናይ ኢትዮጵያ ማለት እዩ። ስለዚ ኣገይን ኣብ 2021 ኣቢ ምስ ህዝቡ ምስ ህወሓት ኣብ ዝዋግኣሉ ዝነበረ ንኤርትራ ጥራይ ፅኑዕ እገዳ በይና ምስ ኤውሮጳ ሕብረት ኮይና ገይራ። ስለዚ this has to be very clear። ኣሜሪካ ንትደልዮ ኣንጻር ዓለም ኣይግድሳ፣ ገለ ይግድሳ፣ ድሌታ ክትገብር ትኽእል፣ እሞ ኸዓ ተሓታትነት ዘይብላ ሃገር እያ። እዚ ግን፣ ኣንፎርቹነትሊ፣ ኣነ ናይ ካልኦት ዓለም ኣይግድሰንን እዩ። ኤርትራውያን ኣለዉ ኣሜሪካ መልኣኽ ኮይና ትስምዖም። ኣሜሪካ ሲ መልኣኽ ኮይና ትስምዖም፣ ንኤርትራ ድማ ብዙሕ ፅቡቅ ክትገብረላ እያ ኣሜሪካ ኢሎም ዝሓስቡ ሰባት ኣለዉ። እዚኦም ሰባት እዚኣቶም ብዛዕባ ኤርትራ እዮም ዝሓስቡ ኢልካ ክትሓስብ ከማን ብጣዕሚ እዩ ዘሸግር። ክንምንታይ ናይ ኤርትራ ዲሞክራሲ ኢና ንደሊ፣ ፍትሒ ኢና ንደሊ፣ ብላብላ ይብሉካ ኣለዉ። If you don't understand ናይ ኣሜሪካ ሮል ኣብ ታሪክ ናይ ኤርትራ ካብ ኣርባዕታት ጀሚርካ ዘሎ ኩሉ እቲ ታሪክ ተሪኢኻዮ፣ ኣበየናይ ኮንዲሽን ናይ ኤርትራ፣ ኣሜሪካ ንኤርትራ ፅቡቅ ክትሓስበላ ርኢኻ ትፈልጥ? ሕጂ ብሕጂ ክትሓስበላ እያ። ኖ፣ ኣነ ኣብ ስልጣን ምስ መፃኹ፣ ኣሜሪካ ሽዑ እያ ክትሓስበላ ክትጅምር። Oh my God፣ ደሓን ንግደፍ እሱ። The war crimes continue. I'm sure Israel did not translate the final communique to Hebrew to understand what's going on. This could be a pressure on Western countries, especially the United States, who without them, I think Israel would think twice about continuing its genocide in Gaza. So I think it's important strategically. It's not actionable, and that's frustrating for a lot of people, and yet it is significant. And you know, any time that there are attacks in Gaza during all of Israel's wars on Gaza, you always hear people say, "But where are the Arab countries? What are they doing for the people in Gaza? What are they doing for the Palestinians?" Is there anything that they can do right now in the immediate term to get Israel to stop what's happening in Gaza? Well, this is the thing, right? I mean, so now, countries that are bordering Israel and Gaza, for example, take Egypt, right? Egypt now could say that there is a resolution by fellow Arab and Muslim countries, 57 of them, that say that Egypt has a right, indeed, I think, an obligation to help the people in Gaza and to break the siege if necessary, because it is part and parcel to the siege. In other words, the final communique could be materialized by a good number of countries who are serious about putting pressure on Israel and the United States. Those countries who normalize relations could now say, "We're going to sever relations with Israel because there is 57 countries behind us who all say what" So ብሓፈሻ ከም ዝብል ዘሎ እተን ሃገራት ዓረብ ወላ እኳ ሓደ ውሳነ ገይረን እንተለዋ ጽኑዕ ዝኾነ ነቲ ገይረንኦ ዘለዋ ሓደ ንኣሜሪካ ጸቕጢ ክገብር ከም ዝኽእል፣ ካልእ ድማ ነቲ ዘሎ እውን ናብ ስጉምቲ ክወስድኦ እንተኮይነን፣ ንኣብነት ከም በዓል ግብፂ ኣብቲ ጥቃቲ ኣብ ዶብ ናይ እስራኤል ዘላ ለውጢ ክትገብር ምኽኣለት። እዚ ግን ንሳተን ስጉምቲ ወሲደን ነቲ ዘለወን ዝምድና እውን ምስ እስራኤል ጠጠው ከብልኦ ከም ዝኽእላ ብምጥንቃቕ እንተዝኸውን እዩ። ግን ከም ብሓፈሻ ኣብ ታሪክ ክትሪኦ ከለኻ ግን ብዙሕ ግዜ ውፅኢታዊ ዝኾነ ስጉምቲ ክገብሩ ኣይረኣናን። ኣብዚኣ ለንቀነ ሓንቲ ኣዛራቢት ዘረባ ተዛሪቡ ነይሩ ኢላን ማስክ፣ እስከ ንስማዕ። If you kill somebody's child in Gaza, you've made at least a few Hamas members. So እዚ እቲ ታሪክ እንታይ ይብላ ኣሎ? ኣብ ጋዛ ንሓደ ሰብኣይ ንሓንቲ ስድራ ደቁ ተቐቲልካሎም፣ ብቦምብ ናትካ ቀቲላ እስራኤል ተቐቲላቶ፣ ብርግፅ ሓማስ መሊሱ ከም ዝሕይል ክትፈልጥ ክትክእል ኣለካ። ካብቶም ሞት ዝደሓኑ ናይ ሓማስ ዕጡቃት ጉጅለ ክኾኑ ምዃኖም ኣብ መፃኢ ምናልባት ሎሚ ክተጥፎ ትኽእል ኢኻ፣ እቲ ሓማስ ተገምጢሉ ክመፅእ ምዃኑ ክትፈልጥ ኣለካ። እንታይ ማለት እዩ? ብደም ብምጭፍጫፍ ብምቕታል ፀላኢ ትስዕሮን ኢኻ። እንታይ ደኣ ፖለቲካዊ መዕለቢ ብምግባር ኢኻ ክትስዕሮ ትኽእል፣ ክትፈትሖ ትኽእል ብምባል ኢሎን ማስክ ኣብዚ እዋን እዚ ኣዝዩ ኣገዳሲ ተራ ይፃወት ኣሎ። ብፍላይ በታ ኤክስ ትብል ዘላ ኣፕ ናቱ፣ ትዊተር ናታ ኣብታ ልዕሊኡ ዘላ ናተይ ማለት እዩ። እሳ ኤሎን ማስክ ካብ ዝገዛ እዚ ኩነታት ናይ ጋዛ ኣብ ህዝቢ ዓለም ከም ዝመፅእ ተገይሩ እምበር ዩቱብ፣ ፌስቡክ ኩላቶም ብሎክ ገይሮም እዮም ነቲ ሓበሬታ፣ እቲ ስቃይ ናይቲ ህዝቢ፣ ሞት ናይቲ ህዝቢ፣ ህፃናት ዝቁረፅዎ ዘለዎን ገለመለን ኣብ ዩቱብ ኣይመፅን እዩ። ኣብኡ ከሎ ብሎክ ዝገብርዎ ኣይመፅን እዩ። ኣብ ፌስቡክ፣ ኣብ ትዊተር፣ ኣብ ኢንስታግራም ኩሉ ዓፅዮም እዮም። እታ እንኮ ሚድያ ተምፅኦ ዘላ እንተላ ትዊተር ጥራይ። ኣብ ትዊተር ላይቭ ሓበሬታ ብዙሕ እዩ ዝመፅእ ዘሎ። ስለዚ ሳላ ትዊተር እቲ ቃልሲ ናይ ህዝቢ ወይ ከዓ ስቃይ ናይ ህዝቢ ናይ ፈለስጤማውያን ናብ ህዝቢ ክመፅእ ክኢሉ። እዚ ድማ ሓደ ቨሪ ኢምፖርታንት እዩ ኣብዚ እዋን እዚ። ስለዚ ከምዚ ምባሉ ናይ ኢሎን ማስክ እውን ኣገዳስነት ኣሎ። ካልእ ህዝቢ ዓለም ከመይ እንታይ ይብል ኣሎ? The start of the Israeli bomb ኣብ ዓዲ እንግሊዝ ታሪክ ዝሰርሐ ሓድሽ ሰላማዊ ሰልፊ ተገይሩ ኣሎ። ከባቢ 300,000 ኣብ ሎንደን ማለት እዩ። ሶሪ፣ ኣብ ሎንደን ክሳብ 300,000 ሰብ ናብ ፅርግያ ወፂኡ ሰላማዊ ሰልፊ ዝገብረሉ። I mean, what do you expect ካብዚ ንላዕሊ ግብረ መልሲ ናይቲ ህዝቢ? ህዝቢ ኩሉ ተንሲኡ ኣሎ። እንታይ እዩ ግን ፀገም? ዲሞክራሲ፣ ብዲሞክራሲ ዝተመረፁ መራሕቲ ንህዝቦም ዘይኮኑ ዘገልግሉ፣ ነቶም ሰብ ባድላ ብድሕሪት ኮይኖም ዝዝውርዎም፣ ገንዘብ ዝህብዎም ንዖም እዮም ዘገልግሉ። ስለዚ ንሳቶም ድማ ኣብ ቁፅፅር ናይ ኣይሁድ ስለ ዝኾኑ ኣይሁድ ዝበልዎም እዮም ዝገብሩ። እንታይ እዮም ዝገብሩ ዘለዉ? ሕጂ ህዝቢ ኩሉ ደይቡ ሲዝፋየር፣ ውግእ ጠጠው ኣብልዎ እዩ ዝብል ዘሎ። ቀተሉ ሰብ ኣይኮኑን ዝብሉ ዘለዉ ወይ ሰብ ሕረዱ ኣይኮኑን ዝብሉ ዘለዉ። ውግእ ጠጠው ይበል፣ እቶም ህዝቢ ኣብ ስቃይ ዘለዉ ሽግሮም ይፈታሕ ይብሉ ኣለዉ። እስራኤል ግን ኖ፣ ኣይሰምዕን እየ ኣነ፣ በል ክብሎም እየ፣ እዝነይ ኣፅሚመ፣ ዕላማይ ነታ ጋዛ ብምሉኣ ክሳብ ሰብ ዝቆፃፀር ኣይሰምዕን እየ ብምባል ብዝኸፍአ መንገዲ ሓንሳብ ኣብ ሆስፒታላት፣ ኣብ ኣምቡላንሳት፣ ኣብ ቤት ትምህርቲ፣ ኣብ መስጊድ፣ ኣብ ዝኾነ ይኹን ቦታ፣ ኣብ ናይ ስደተኛ ካምፕ፣ ረፊጂ ካምፕ፣ ኣብ ኩሉ እናደብደበት ነቲ ኩነታት ፀማም እዝኒ ሂባቶ ኣላ። ስለዚ መንግስታት ናይ ኤሮጳ ብፍፁም ነቲ ህዝቢ ምሉእ ብምሉእ ነቲ ጠለብ ናይ ህዝቢ ከም ዘይሰምዑ ኣብ ሪል ታይም ይበርሃልኩም ኣሎ። ዲሞክራሲ ህዝቢ ዝመረፆ እዩ፣ ብህዝቢ ዝተመረፀ ንህዝቢ ዘገልግል። No, that doesn't happen። ህዝቢ ከም ድሌትካ ክትብል ትኽእል ኢኻ። እቲ ናይ ማናጀሪያል ክላስ ዝብልዎ ወይ ከዓ እቲ ብድሕሪት ኮይኑ ነቶም ፖለቲከኛታት ብገንዘቡ ስፖንሰርሽፕ ዝገብሮም፣ ዝኾነ ዲሞክራሲ ናይ ኤሮጳ ከይድኩም ረእይዎ፣ ናይ ኣሜሪካ ረእይዎ። ሓደ መራሒ ንክምረፅ፣ ፕሬዚደንት ናይ ኣሜሪካ ንክምረፅ ቢልዮን ዶላር ወይ ልዕሊ እዩ ዘድልዮ። እቲ ኩሉ ኣድቨርታይዝመንት ዋላ ኩሉ ዝገብሮ ነዚ መን እዩ ዝህቦ? ህዝቢ ክህቦ ይክእል ዓቕሚ የብሉን። መብዛሕትኡ ግዜ ሱፐር ፓክስ ድዮም ገለ ዝበሃሉ፣ ፋንድሬዘርስ ዶ ገለ ተባሂሎም ኣለዉ። መዓት ቢልዮነራትን ሚልዮነራትን ነቲ ገንዘብ ይህብዎ። ንሳቶም እዮም ድማ ነቲ ኩነታት ነቲ ፖለቲካ ዝቆፃፀሩ። ኣብዚ እዋን እዚ ድማ ኤግዛክትሊ እቲ ቁፅፅር ከመይ ከም ዝመስል ይነግረኩም ኣሎ። እስኪ ኣብዚኣ ናይ መወዳእታ በዚኣ ጌርኩም እንተተረዳኣና በዚኣ ጌርና ክንውድእ ኢና። ተሪር ቋንቋ እዩ ድማ። An easy way to know if you are controlled. Is there somebody or something that you're not allowed to criticize? That's right. Simple as that. If you lived in Nazi Germany, So ኣብ ዓለም ኣብ ህይወት መን ይቆፃፀረካ ንህይወትካ? መን እዩ ተቆፃፃሪ ናትካ? ተቆፃፃሪ ኣለካ ዶ የብልካ ንክትፈልጥ ተኮይንካ፣ ብኸመይ ክትፈልጥ ትኽእል ኢልኩም። እታ ፈተነ እንታይ እያ? ክቆጻጸረካ እዞ ንዝኾነ ሰብ ክትነቅፍ ትኽእል ዶ? ኣፍካ ከፊትካ ክትነቅፍ ትኽእል ዶ ነቲ ሰብቲ? ስለዚ ክትነቕፎ ትኽእል እንድሕር ኮይንካ ንሱ ይቆጻጸረካ እዩ ኣብ ህይወትካ። ክትነቕፎ ዘይትኽእል እንድሕር ኮይንካ ንሱ እዩ ዝቆጻጸረካ። ኣብነት ናቱ ስምዑ። Germany, you couldn't criticize the Nazi Party. If you lived in the Soviet Union, you couldn't criticize the Communist Party of Russia. If you live in China right now, you can't criticize the Chinese Communist Party. If you So እንታይ ይብል ኣሎ? ኣብ ግዜ ሂትለር ንሂትለር ክትነቕፎ ኣይትኽእልን ኢኻ ነይርካ ኣብ ጀርመን። ተረዲኹም ኣለኹም? ኣብ ኖርዝ ኮርያ ነቲ መራሒ ናይ ኖርዝ ኮርያ ክትነቕፎ ኣይትኽእልን ኢኻ። ኣብ ቻይና ነቲ መራሒ ናይ ቻይና ክትነቕፎ ኣይትኽእልን ኢኻ ብዘይ ዝኾነ ጸገም። ኣብ ኤርትራ ኮይንካ፣ I don't know እቶም ትገበርኩሞ ነገርና፣ ኣብ ኤርትራ ኮይንካ ነቲ ናይ ህግደፍ መራሕነት ወይ ከዓ ንኢሳያስ ወይ ንኻልእ ክትነቅፍ ኣይትኽእልን ኢኻ። ኤርትራ ከም ድሌትካ ትዛረበላ ሃገር ኣይኮነን። We know that. Okay? ኣነ ንመንግስቲ ኤርትራ ክብል ከለኹ እቲ ብዓለም ደገ ዝግበረሉ ዘሎ ጸቕጢ ስለ ዝርድኣኒ እምበር፣ እቲ መንግስቲ ኣብ ኤርትራ ኣብቲ ዘካየዶ ዘሎ፣ ነቲ ህዝቢ ዝገብሮ ዘሎ ሙሉእ ብሙሉእ ኣክሰፕተብልን ጽቡቕን ማለት ኣይኮንኩን። There's a lot of things that need to improve. ቅዋም ናትና ክግበር ክኽእል ኣሎ፣ እቲ ህዝቢ ድማ መሰላቱ ክሕሎ ክኽእል ኣሎ። That I have said that for many, many years already. ስለዚ ኣብ ዝኾነት ሃገር ክትነቕፎ ትኽእል ዲኻ? ሙሉእ ብሙሉእ ክትነቅፍ ትኽእል ዲኻ? ክትነቕፎ ዘይትኽእል ተኮይንካ ንሱ እዩ ዝቆጻጸረካ እዩ ዝበሃል ዘሎ። Now, let's go back to America, the land of freedom and democracy. Let's listen now. You live in North Korea, you can't criticize Kim Jong Un. If you live in Cuba, you can't criticize the Cuban Communist Party. If you live in America, who can't you criticize? Who? Who can't you criticize in America? The Jewish lobby. Yes. On both sides. Right. That's right. That tells you who controls the country. You're ክማዶ። ስለዚ ኣብ ኣሜሪካ ንመን ኢኻ ክትነቅፍ ዘይትኽእል ኢሎሞም? ነቲ ናይ ጅዊሽ፣ ናይ ኣይሁድ ሎቢ ግሩፕ። ዲሞክራትስ ክነቕፎም ኣይክእሉ፣ ሪፐብሊካን ክነቕፎም ኣይክእሉ። ስለዚ Can't you criticize? Who? Who can't you criticize in America? The Jewish lobby. Yes. On both sides. Right. That's right. That tells you who controls the country. You're So exactly መን ከም ዝቆጻጸራ እታ ሃገር ካብቲ ኩነታት ናታ ክትርኢ ትኽእል፣ ክትነቕፎ ስለ ዘይትኽእል እናበለ ብንጹር ይዛረብ ኣሎ። እዚኣ ድማ ኣይኮነን ክነቕፍዎ፣ ራይዎ ከርእየኩም እኮ ጸኒሐ እንታይ ከም ዝኾኑ። Debate on the issues that matter most. We have anti-Semitism all over our college campuses. We will stand with Israel. To support Israel with whatever they need, whenever they need it. It is not that Israel needs America. America needs Israel. The founding vision of Israel is America is here, no matter what it is you need, at any time, to preserve the state of Israel. With a question from Matthew Brooks, the CEO. So ከም ትሪእዎ ዘለኹም እቶም ፖለቲከኛታት ከምዚ እናበሉ ሙሉእ ብሙሉእ ንኣሜሪካ ትደልዮን ዘይትደልዮን ሰፖርት ንክገብርዋ ድልውነት ከም ዘለዎም ትርኢ ኣለና። ስለዚ እስራኤል very, very powerful ሃገር እያ። ንእሽተይ ስለ ዝኾነት ከይትኸውን ኣሜሪካ ኣንጻር እስራኤል ከይዳ ኣይትፈልጥን እያ። ሕጂ እውን ኣብ ብዙሕ ሽግር ኢትያታ ከም ዘላ እስራኤል ንፈልጥ ኣለና፣ ግን ዝገብርዎ የብሎምን፣ ምርጫ ከም ዘይብሎም ንሪኦ ኣለና። እዚ ድማ ኣብ ታሪክ ናይ ኤርትራ፣ ናይ ፈለስጢማውያን ምስ ናይ ኤርትራ ብዙሕ ከም ዝተሓሓዝ፣ ብሓቂ ኤርትራ ተገድሰካ ተኮይና then you understand እቲ ናይ ፍልስጢማውያን ፔን ይርዳእካ እዩ። ምክንያቱ ሓያላን ሃገራት ድሌቶም ክገብሩካ ከለዉ ንስኻ ድማ በቲ ንሳቶም ዝገብርዎ ሕልምታት ህይወትካ ክበላሾ ከሎ፣ ምዕባለኻ ክበላሾ ከሎ ኤርትራ ማለት እዩ እዚ። ስለዚ በዚ ምክንያት ድማ ነዚ ጉዳይ እዚ ካቨር ዝገብረልኩም ዘለኹ። ሂፖክረሲ፣ ሓሶት ናይ ምዕራባዊ ዓለም፣ ምስሉይነት ናይ ምዕራባዊ ዓለም ኣብ ሪል ታይም ፕሩፍ ስለ ዝገብረልና ዘሎ፣ ኤሮፓን ኣሜሪካን ንረብሖም ንሸይጣን ክድግፉ ድሕር ዝብሉ ከም ዘይኮኑ፣ ኤርትራ ድማ ኣንጻር ረብሖም ከም ዝኾነት፣ ኩሉ ግዜ ኣብ ኤርትራ ዘሎ ስትራተጂ ንዓታቶም ዘርብሕ ከም ዘይኮነ። And I hope መንግስቲ ኤርትራ ድማ ብዛዕባ እዚ ኩነታት ዝኾነ ነገር ገይሩ ነቲ ኩነታት ነዊሕ እዋን መኪትዎ ኣሎ፣ ግን ብዝለዓለ ክስዕረሉ ዝኽእል መንገዲ ክፈጥር ክኽእል ኣለዎ። ኣብዚ ሕጂ ዩኒፖላር ዘይኮነ ማልቲፖላር ኣብ ዘለዎ ምስ ቻይና ምስ ራሻ ፅቡቕ ዝምድና ምግባር ካብ መጠን ንላዕሊ ኣገዳስነት ኣለዎ። እዚ ድማ እተን ሃገራት ዓረብ እውን ብኣሜሪካ ዲስኣፖይንትድ ኮይነን ስለ ዘለዋ ምሳተን ዝምድና እውን ኣዝዩ ኣገዳሲ እዩ፣ ተመሳሳሊ ዕጫ ስለ ዘለካ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ፕሊዝ ሰፖርት ግበሩ ነዚ ቻነል፣ ላይክ ግበሩ፣ ርእይቶ ናትኩም ሃቡ፣ ሓሳባት ናትኩም ሃቡ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ፀፅቡቕ እናተመነኹ ምስዚኣ ክገድፈኩም እየ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።